بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣስተምህሮና እዚ ናይ ክታብ ኣተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ንዕኡ ኢና ንርኢ ዘለና። እቲ ብልጫን ብልጸትን ናይ ተውሒድ ዓቢ ምዃኑ ደጋጊምና ገሊጽናዮ ኢና። ተውሒድ ዝሓዘ ሰብ፣ ላኢላሃ ኢለላህ ሙሓመድ ረሱሉላህ ዝበለ ሰብ፣ እዚ ዓቢ ደረጃ፣ ዓቢ ኒዕማ እዩ። ረብል ዓለሚን ድማ ካብቶም ኣህሊ ላኢላሃ ኢለላህ ክገብረና ከሎ፣ እዚ ናይ ብሓቂ ረብል ዓለሚን ድመረጸካ ምዃንካ ክትፈልጥ ኣለካ። ምኽንያቱ ረብል ዓለሚን ናይ ኣዱንያ ንኹሉ እዩ ዝህቦ። ወላ ነቶም ከሓድቲ፣ ወላ ነቶም ረቢ የለን ዝብሉ፣ ሽሻይ ናይ ኣዱንያ ንኹሉ እዩ ዝህቦ ረቢ። ብማዕረ ገይሩ ድሰርሐን ድጸዓረን ንኹሉ እዩ ድህቦ፣ ንድፈትዎን ንደይፈትዎን። ኣማ ዲን፣ ኣማ እዛ ላኢላሃ ኢለላህ ትብል ግን ብጀካ ንድፈትዎ ተዘይኮይኑ ንኻሊእ ኣይህቦን እዩ። ላኢላሃ ኢለላህ ከሊማ ዓዚማ። ወሊዛሊክ እዛ ላኢላሃ ኢለላህ ትብል ዓባይ ስለ ዝኾነት፣ ላኢላሃ ኢለላህ ንብል፣ መሊስና ድማ ዋሕደሁ ላ ሸሪከ ላህ ንብል። እታ ላኢላሃ ኢለላህ ትብል ደሎ ኮኒ ዋሕደሁ ላ ሸሪከ ላህ ማለት እያ። ላኪን ትደጋግማ ማለት እዩ። ላኢላሃ ኢለላህ። ኣስላማይ ድማ ላኢላሃ ኢለላህ ሙሉእ መዓልቲ ክደግማ እዩ ዝውዕል ማለት እዩ። ንግሆ ፈጅሪ ክሰግድ ኣዛን ድእዝን ሰብ ኣላሁ ኣክበር፣ ኣላሁ ኣክበር ምስ በለ፣ ኣሽሃዱ ኣን ላኢላሃ ኢለላህ ይብል፣ ንስኻ እውን ምስኡ ኣሽሃዱ ኣን ላኢላሃ ኢለላህ ትብል። ኣሽሃዱ ኣና ሙሓመደ ረሱሉላህ ይብል፣ ኣሽሃዱ ኣና ሙሓመደ ረሱሉላህ ትብል። መስኪርካ ኢኻ፣ ሕጂ ድማ ምስክርነትካ ድማ ትደግሞ ኣለኻ ማለት እዩ። ኢቃማ ክግበር ከሎ ኣላሁ ኣክበር፣ ኣላሁ ኣክበር ኢሉ ኣሽሃዱ ኣን ላኢላሃ ኢለላህ፣ ኣሽሃዱ ኣና ሙሓመደ ረሱሉላህ። ክንዲ ምንታይ ትደጋገም ኣላ? ኣላሁ ኣክበር ኢልካ ሰጊድካ፣ ኣትሕያቱ ኣሲርካ ድማ ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመደን ዓብዱሁ ወረሱሉሁ ትብል። ሰላትካ ምስ ወዳእካ ድማ ኣብ ፈጅርን ኣብ መቕሪብን እንተኾይኑ ድማ ላኢላሃ ኢለላህ ዋሕደሁ ላ ሸሪከ ለህ ለሁል ሙልኩ ወለሁል ሓምዱ ወሁወ ዓላ ኩሊ ሸይን ቀዲር ትብል እውን 10 ግዜ እውን ትደጋግሞ። ኣብ ኣዝካር ናይ ንግሆ፣ ኣብ ኣዝካር ናይ ምሸት ኩላ ግዜ እዛ ላኢላሃ ኢለላህ ትደጋገም ቃል እያ። ምኽንያቱ ካብኣ ዝዓቢ የለን፣ ንሳ እዩ ድማ ንረቡና ዓዘ ወጀል ድፈቱ ማለት እዩ። ወሊሃዛ ነቢ ዓለይሂ ሰላቱ ወሰላም መን ካነ ኣኺሩ ከላሚሂ ሚነ ዱንያ ላኢላሃ ኢለላህ ደኸለል ጀና ኢሎም። መጨረሻ ቃሉ ካብዛ ዱንያ እዚኣ እታ ሩሑ ክትወፅእ እንከላ ኣሽሃዱ ኣን ላኢላሃ ኢለላህ ወኣሽሃዱ ኣና ሙሓመደ ረሱሉላህ ዝበለ ደኸለል ጀና ኢሎም፣ ጀና ኣትዩ ኢሎም። ኢዘን እዛ ከሊማ እዚኣ፣ እዛ ላኢላሃ ኢለላህ ዓባይ እያ ማለት እዩ። ኩሎም ኣንብያ፣ ሰይድና ሙሓመድ ሰለላሁ ዐለይሂ ወሰለም ቅድሚኦም ዝነበሩ ነዛ ላኢላሃ ኢለላህ ንዓኣ ንኸፍልጡ እዮም መፂኦም ማለት እዮም። እቲ ሰላት፣ እቲ ስያም፣ እቲ ዘካት ብድሕሪኡ እዩ። ላኢላሃ ኢለላህ ቁልፊ እያ ማለት እዩ። ኣብዛ ላኢላሃ ኢለላህ ሙሓመድ ረሱሉላህ ዘይበለ እውን ተጾመ ተሰገደ እውን ዋጋ የብሉን ማለት እዩ። እሞ እዛ ላኢላሃ ኢለላህ ሙሓመድ ረሱሉላህ ንብላ ዘለና ንኸይትባላሸው ንኸይትንካእ ካብ ሽርክ ዝበሃል ንላኢላሃ ኢለላህ ድጻረር ካብኡ ክትርሕቕ ኣለካ ማለት እዩ። ዒባደት ገይርላህ ድኾነ ይኹን ደረጅኡ፣ ላ መላኢካ ይኹን ወላ ነቢ ይኹን ወላ ወሊ ይኹን ወላ ሳልሕ ይኹን ካብዚኦም ርሑቕ ክትከውን ኣለካ። ካብዚኣቶም ትርሕቕ። ብጀካ ንረቢ ንኣላህ ስብሓን ወተዓላ ተዘይኮይኑ ንኻሊእ ዒባዳ ድማ ክትገብር የብልካን። እሞ ነዛ ላኢላሃ ኢለላህ ድጻረር ነገር ኣሎ። ንሱ ድማ እንታይ እዩ? ናብ ሽርክ ድወስድ ሽርክ ዝኾነ ነገራት ኣሎ። ምንጥልጣል ኣሎ። ኣብ ክሳድ ናይ ቆልዓ ይኹን ወይ ድማ ኣብ ኢድ ይኹን እንታይ ዘንጠልጥሉ ወይ ዝኣስሩ ኣለዉ። ዛዕጎል ይኹን ወይ ጸሊም ፈትሊ ይኹን ወይ ድማ ነሓስ፣ እዚኣ ካብ ዓይኒ ሰብ ክትከላኸለለይ ኢልካ ወይ ድማ ካብ ዝኾነ ሓሰድ መከላኸሊ ኢልካ ክትኣስር፣ እዚ ንላኢላሃ ኢለላህ ድጻረር እዩ። ላኢላሃ ኢለላህ ዝበለ ሰብ ናብ ረቢ እዩ ዝውከል ማለት እዩ። ሊኣኑ ላኢላሃ ኢለላህ ዝበለ ሰብ እንታይ ኣሚኑ ኣሎ ማለት እዩ? ኣልኢማን ቢልቀዳእ ወልቀደር ዝኣመነ እዩ። ኩሉ ኸይር ይኹን ሸሪ ይኹን ኸይሪሂ ወሸሪሂ ሚነላሂ ተዓላ ኢኻ ትብል ማለት እዩ። ኢዘን ረቢ እንተ ደኣ ኮይኑ፣ ኣብ ኢድ ረቢ ተኾይኑ፣ ኩሉ ረቢ ዝውንኖ ተኾይኑ፣ ናብ ኣላህ ስብሓንሁ ወተዓላ ጥራሕ ክትጽጋዕ እዩ ዘለካ። ሓስቢየላህ ትብል። ረቢ ይኣኽለኒ እዩ። ኣዑዙ ቢላህ እንተ ደኣ ኢልካ፣ ከምኡ ድማ ቁል ኣዑዙ ቢረቢል ፈለቅ፣ ቁል ኣዑዙ ቢረቢን ናስ ተቐሪእካ ናብ ረቢ በዚ መዕቆቢ ኣለካ። ካብዚ ሓሊፍካ ግን ሩቕያ ይኹን ካብቲ ሸርዒ ወጻኢ ዝኾነ፣ ወይ ድማ ንድእሰር ነገር ድማ ኣብ ኢድካ ኣሲርካ ወይ ኣብ ገዛኻ ወይ ኣብ መኪናኻ ወይ ኣብ ድኳንካ፣ እዚ ካብ ዓይኒ ሰብ ክከላኸለለይ ምባል፣ እዚ ኩሉ መንገዲ ናይ ሽርክ እዩ። ሎመዓልቲ ሓደ ዓብዪ ኣርእስቲ ክንርኢ ኢና፣ ማ ጃአ ፊ ሩቃ ወተማኢም። ሩቅያ ቁርኣን ምቕራእ ማለት እዩ። ከምኡ ድማ ተማኢም ድእሰር ነገር ማለት እዩ። ብዛዕባኡ ኣብ ሸሪዓና እንታይ ድመጸ ኣሎ? ፊ ሰሒሕ፣ ኣብ ሓዲስ ሰሒሕ፣ ሓዲስ ኣቢ በሺር ኣልኣንሳሪ ረዲየላሁ ዓንሁ። ጠብዓን ኣቢ በሺር በዚኣ በዛ ኩንያ ጥራሕ እዩ ድፍለጥ፣ ብሽሙ ኣይፍለጥን እዩ ማለት እዩ። ኣቢ በሺር ተኢልካ፣ ኣቢ በሺር ተኢልካ ኣብ ሰሓባ ፍሉጥ እዩ ነይሩ ማለት እዩ። ረዲየላሁ ዓንሁ ወኣርዳ። እንታይ ይብል? ካብቶም ደቂ ኣንሳር እዩ፣ ፍሉጣት እዮም። ኣንሳር ተኢልና ድማ ንረሱል ዓለይሂ ሰላቱ ወሰላም ካብ መካ ንመዲና ምስ ሃጀሩ ዘዐወትዎም፣ ዝደገፍዎም፣ እዚኦም ኣንሳር ይበሃሉ። ኣንሳር ደቂ ኸዝረጅ ኣለዉ፣ ደቂ ኣውስ ኣለዉ። እዚ ካብቶም ደቂ ኣንሳር እዩ ነይሩ ማለት እዮም፣ ካብ ደቂ መዲና እዩ። እንታይ ይብል? ኣነሁ ካነ መዓ ረሱሉላሂ ሰለላሁ ዐለይሂ ወሰለም ፊ ባዕዲ ኣስፋሪሂ። እዚ ኣቢ በሺር ምስ ረሱል ዓለይሂ ሰላቱ ወሰላም ኣብ መገሻ ብሓደ ነይርና። ኣየነይቲ መገሻ ጠብዓን ኣይነገረናን ማለት እዩ። ብዙሕ መገሻታት ነይርዎም፣ ብዙሕ ቀዘዋት ነይርዎም ነቢ ዓለይሂ ሰላቱ ወሰላም። ምስ ረሱል ነይርና ስኒ፣ ፈኣርሰለ ረሱለን፣ ረሱል ዓለይሂ ሰላቱ ወሰላም ልኡኽ ልኢኾም። ብዙሕ ሰብ እዩ ነይሩ። ንኹሉ ሰብ ዝነግር ሓደ መንዱብ፣ ሓደ ደብጽሕ ኸበር ናይ ረሱል ልኢኾም። ረሱል እንታይ ዝብል እዩ ሒዙ መጺኡ እዚ መልእኽተኛ? ኣላ የብቀየና ፊ ረቀበቲ በዒሪን ቂላዳ። እንታይ ኢሉ? ኣብ ዝኾነት ትኹን ግመል ናቱ፣ እቲ ከምቲ ናይ ጃሂልያ መከላኸሊ ኢሎም ኣብ ክሳድ ገመል ቂላዳ ይገብሩላ ነይሮም፣ ድእሰር ድንጥልጠል ነገር ይገብሩላ ነይሮም። ያዕተቂዱነ ኣነ ዛሊከ የድፈዑ ዓንሃ ልዓይን። ጠብዓን ተን ዝበለጻ ጥሪቶም ኣግማል እየን ነይረን። ተን ኣግማል ሓንቲ ገለ ክትኮኖ፣ ክትሓሞ ወይ ክትሞቶ ከቢድ እዩ ነይሩ ማለት እዩ። ዓብዪ ክሳራ እዩ። እሞ ካብ ዓይኒ መከላኸሊ ክትኮኖም ኢሎም ይኣስሩለን ነይሮም ዝንጥልጠል ነገር፣ ቂላዳ። ሕጂ ነቢ ዓለይሂ ሰላቱ ወሰላም ዝኾነ ይኹን ቂላዳ ሚን ወተር፣ ቂላዳ ዝንጥልጠል ነገር ወይ ድማ ወተር ድማ ከምዚ ቅርጺ ናይ ወርሒ ዓይነት ድመስል ዘለዎ፣ ቀደም እኮ ነቲ ማቲ ክራማ ክሰዱ ከለዉ ብኡ ገይሮም እዮም፣ ኣብኡ ከም ዕንጨት ጥውይ ዝበለት ኣላ፣ ምስኣ ድማ ሓንቲ ቆርበት ነገር ኣላታ ማለት እዩ። እዚኣ ብዙሕ ግዜ ምስ ተጠቀሙላ፣ ምስ ኣረገት ኣክንዲ ድድርቢዋ መከላኸሊ ካብ ዓይኒ ክትከውን ኢሎም ኣብተን ኣግማል ኣብ ክሳዳ ይገብሩላ ነይሮም ማለት እዮም። ወይ ድማ ኣብቲ ቅሓ ከንጠልጥልዎ ከለዉ ምስቲ ቅሓ ገይሮም ይኣስርዎ ነይሮም። ሕጂ ነቢ ዓለይሂ ሰላቱ ወሰላም ኩሉ ኣብ ግመልኩም ደሎ እዚ ቂላዳ እዚ ድእሰር እዚ መከላኸሊ ካብ ዓይኒ ኢልኩም ጌርኩሞ ደለኹም ኢላ ቁጢዐት ኢሎም። ኩሉ ኣልግስዎ ኢኹም ኢሎም ነቢ ዓለይሂ ሰላቱ ወሰላም። ቁጢዐት ኣልግስዎ። ኩሉ ግመል ትኹን ወይ ድማ ዝኾነ ተወጢሕዋ ዝኸይድ ደሎ መከላኸሊ ካብ ዓይኒ ኢሉ ዝገበረ ድኣሰረ እንተ ደኣ ኣሎ ኮይኑ ኣልግሱለን ኢሉ። ኢላ ቁጢዐት። ሃዛ ፊሂ ኢዛለቱል ሙንከር። ሙንከር ከተልቅቖ እዩ ደለካ ማለት እዩ። ካሰተን ሙንከር ኣብ ናይ ዓቂዳ፣ ኣብ ናይ ተውሒድ ዝትንክፍ ጉዳይ እንተ ደኣ ኮይኑ ማለት እዩ። እዚ ሓዲስ እዚ፣ ሓዲስ ኣቢ በሺር እንታይ እዩ ዘረድኣና ደሎ? ኣነቢ ዓለይሂ ሰላቱ ወሰላም ታሕሪም ሓራም ገይሮሞ ወይ ክልኩል ኢሎም ማለት እዮም። ኣብ ድኾነ እንስሳታት ድእሰር ድነበረ፣ ኣብ እንስሳ ይኹን ወላ ኣብ ደቂ ሰባት ይኹን፣ ላኪን እንታይ እዩ መከላኸሊ ካብ ዓይኒ ኢሉ ድገብሮ እንተ ደኣ ኮይኑ፣ ዝኣስረለን እንተ ደኣ ኮይኑ ማለት እዩ። ቀላኢድ ኣሎ፣ ንካዕባ ወይ ንመካ ክኸዱ ከለዉ፣ እዚኣተን ናይ መካ ዝሕረዳ እየን፣ ማንም ሰብ ከይቀርበን ኢሎም ድኣስሩለን ነገር ብኡ ድፍለጣ ነይረን። እዚ ኣይኮነን ተጸሊኡ ደሎ። እቲ ካብ መከላኸሊ ናይ ዓይኒ ኢሎም ዝገብርዎ ዝነበሩ ግን እዚ ኣልግስዎ ኢኹም ኢሎሞም ማለት እዮም። ምኽንያቱ ዓይኒ ሰብ ኮይኑ፣ ሓሰድ ኮይኑ፣ ስሕር ኮይኑ ዝጎድእ ነገር የለን ኢላ ብኢዝኒላህ። ካብ ፍቓድ ናይ ረቢ፣ ካብ ድሌት ናይ ረቢ ወጻኢ ዝጎድእን ዝጠቅምን ነገር የለን። ካብ ጉድኣት ተፈሪሕካ ናብ ረብኻ ጥራሕ ተጸጋዕ። ከምቲ ረቡና ዓዘ ወጀል ዝበሎ፣ ወኢን የምሰስከ ላሁ ቢዱርን ፈላ ካሽፋ ለሁ ኢላ ሁ። ጸገም፣ ሽግር፣ መዓት ተወሪዱ ዝቕንጥጦ ወይ ዘልዕሎ ዝረፍዖ የለን إلا الله عز وجل። فلا كاشف له إلا هو وإن يردك بخير فلا راد لفضله። ረበል ዓለሚን ድማ ኸይር እንተ ደኣ ደልዩልካ ድማ فلا راد لفضله፣ ነቲ ፈድል ናይ ረቢ፣ ነቲ ልግሲ ናይ ረቢ ዝመልሶ የለን። ኸይር ተኾይኑ ረቢ ዝደለዮ ክመጸካ እዩ። ከምኡ ድማ ሸሪ ድማ ደልዕሎ ድማ ብጀካ ረቢ የለን። يصيب به من يشاء من عباده وهو الغفور الرحيم። قل أفرأيتم ما تدعون من دون الله፣ ንረቢ ገዲፍኩም እውን ትልምንዎን ትጽግዕዎን ዘለኹም፣ إن أرادني الله بضر هل هن كاشفات ضره፣ ጸገም እንተ ደኣ ወሪዱስ፣ እዘን ዒባዳ ትገብርሎም ኣብ ቀብሪ ዶ ይኹን፣ ወላ ብሓጀር ድዩ፣ እምኒ ድዩ፣ ወላ ገረብ ድዩ፣ ሃል ነቲ ረቢ ዘውረዶ ስኒ እዚኣቶም ክከላኸሉ ይኽእሉ ድዮም? ወይ ራሕማ ረቢ ተውሪዱስ ነቲ ራሕማ ናይ ረቢ ከኽሕዝዎ ዶ ይኽእሉ እዮም? قل حسبي الله። እቲ ክበሃል ደሎ حسبي الله፣ ረቢ ይኣኽለኒ እዩ፣ ረቢ ኣለኒ ክትብል ኣለካ። حسبنا الله ونعم الوكيل። حسبي الله عليه يتوكل المتوكلون። ክውከል ዝደሊ፣ ክጽጋዕ ዝደሊ ናብ ረቢ ይኣኽሎ እዩ፣ ረቢ ኣለካ ማለት እዩ። إذن النبي عليه الصلاة والسلام ኣብዚ መገሻ እንከለዉ ድኾነት ትኹን ግመል እንተ ደኣ ኣንጠልጢልኩምላ ኣለኹም ኮንኩም ካብ ዓይኒ መከላኸሊ ኢልኩም ኣልግስዎ ኢሎም፣ ኩሉ ድማ ኣልጊስዎ ማለት እዩ። وعن ابن مسعود رضي الله عنه፣ እብኒ መስዑድ፣ ዓብዱላህ እብኒ መስዑድ፣ ዓብዱላህ እዩ ሽሙ እብኒ መስዑድ። እዚ الغافل الهذلي الصحابي الجليل ካብቶም ዓበይቲ ሰሓባ እዩ ዓብዱላህ እብኒ መስዑድ። ዓብዱላህ እብኒ መስዑድ حتى النبي عليه الصلاة والسلام من أراد أن يسمع القرآن غضا طريا كما أنزل فليسمع إلى قراءة أم عبد ኢሎም። ካብ እብኒ መስዑድ ይቕራእ። ከምቲ ቁርኣን ስኒ፣ غضا ማለት ሸዊት ማለት እዩ። ሽዑ ብሸዊቱ ከሎ ሓደ ነገር غضا ይበሃል ማለት እዩ። ልክዕ ከምቲ ካብ ረቢ ዝወረደ ክሰምዕ ዝደለየ፣ من أراد أن يسمع القرآن غضا طريا፣ ጽሩይ ኣቀራርኣ ክሰምዕ ዝደለየ ካብ ዓብድላህ ብኒ መስዑድ ይስማዕ ኢሎም النبي عليه السلام። እዚ ዓብዪ ካብቶም ዓበይቲ ሰሓባ እዩ ነይሩ። حتى ሓደ እዋን النبي عليه الصلاة والسلام يا عبد الله ኢሎሞ፣ ቁርኣን ቅርኣለይ ክሰምዕ ኢሎሞ። يا رسول الله ኢልዎም፣ ናባኹም ወሪዱስ ናባኹም ንባዕለይ ክቐርኣልኩም ምስ በሎም፣ ኣነ ካብ ካሊእ ክሰምዖ ደስ እዩ ዝብለኒ ምስ በልዎ፣ ካብ ሱረት ኒሳእ፣ ካብ መጀመርያ أول ሱረት ኒሳእ ቀሪኡ ማለት እዩ። ስጋብ 41 ኣያ፣ ገለ ሸሞንተ ገጽን ፈረቓን ድኸውን ቀሪኡሎም፣ ረሱል عليه الصلاة والسلام ሰሚዖሞ። ክሳብ فكيف إذا جئنا من كل أمة بشهيد وجئنا بك على هؤلاء شهيدا። ንኹሉ ነቢ ዝተላእኸ መምስ ነቢኦም ክመጽኦም ህዝብታት፣ ነቢ ዝተላእኾም ኩላቶም ተኸብኪቦም ክመጽኦም። وجئنا بك على هؤلاء شهيدا፣ ነዚኦም ድማ ንስኻ ድማ ሸሂድ ኮይንካ መስካራይ ኮይንካ እውን ክትመጽእ ኢኻ ትብል ኣያ በጺሖም። ኣብኣ ምስ በጽሐ حسبك حسبك ኢሎሞ፣ ይኣኽለካ ኢልዎም። ተረኣኹ ረሱል عليه الصلاة والسلام ኣነ ቀርእ ንሶም ይበኽዩ ነይሮም ኢሉ ማለት እዩ። فإذا عيناه تذرفان ኢሉ። ዓብድላህ ብኒ መስዑድ طبعا ናቱ ዛንታ ነዊሑ፣ ካብቶም أوعية من أوعية العلم እዩ ነይሩ። ብዙሕ ዕልሚ ካብ ረሱል عليه الصلاة والسلام ድሓፈዘ እዩ ነይሩ። صاحب الوساد ይበሃል። ኣብሩቕ ናይ ረሱል፣ ተምሪ፣ መወጽ ናይ ረሱል ዘቐብሎም ዝነበረ ማለት እዩ። ዓብድላህ ብኒ መስዑድ ቅጥን ድበለ እዩ ነይሩ። ሓደ እዋን ስኒ ኣብ ገረብ ደይቡ መወጽ ገለ ከውርድ ኢሉስ ምስ ረኣይዎ እቲ ዳንጉ ስሒቖም ሰሓባ። ቅጢን ነይሩ። ትስሕቁ ኣለኹም ካብ ዳንጋ ናይ ዓብድላህ ብኒ መስዑድ ኢሎሞ። والله ኢሎም النبي لهما في الميزان أثقل من جبل أحد። ካብ ጀበል ኡሑድ ንላዕሊ፣ ካብኡ ንላዕሊ ይኸብድ ኣብ يوم القيامة ሚዛን ናቱ ኢሎሞም النبي عليه الصلاة والسلام። طبعا ብዙሕ ደረጃ ኣለዎ። እዞም ሰሓባ ከምዚኦም ዝበሉ ዓበይቲ ድማኒ ናታቶም ኩነታት ክንሰምዕ እቲ ዝበለጸ እዩ ማለት እዩ። ولذلك ዓብድላህ ብኒ መስዑድ رضي الله عنه፣ እዚ ክቡር ሰሓቢ፣ እንታይ ይብል? سمعت رسول الله صلى الله عليه وسلم يقول፣ ረሱል ክብሉ ሰሚዐዮም እየ ኢሉ፣ إن الرقى والتمائم والتولة شرك ኢሎም النبي عليه الصلاة والسلام ሰሚዐዮም ይብል። እዚ እንታይ እዩ? ሰበይቶም ዘይነብ ትበሃል ነይራስ ኣብ ክሳዳ ስኒ ፈትሊ ርእዩላ። ርእይ ተበለስ ኣብ ክሳዳ ፈትሊ። እንታይ ደኣ ኣሉ ኢልዋ፣ እዚኣ ደኣ፣ እዚ ዓይነይ ፈርፈር ትብል ነይራስ ሓደ ሩቕያ ገይሩለይ ካብኡ ኣምጽያ ገለ ትብሎም ማለት እዮም። እንታይ ይብል? ለኣንቱም ያ ኣሊ ዓብድላህ ይብሎም፣ ኣቕንያኡ ዓን ሽርክ። እንዳ ኣቢ ዓብድላህ፣ ካብዚ ሽርክ እዚ ንስኻትኩም ልሑቓት ኢኹም። ያዕኒ እንታይ ኣለኩም ኣብ ሽርክ ዘእቱ ይብላ። ኣነ እኮ ረሱል ክብሉ ሰሚዐዮም እየ፣ ኢነ ሩቃ ወተማኢም ወቲወላ ሽርክ። እዚ ትኣስርዮ ዘለኺ ረሱል ተዛሪቦምሉ እዮም። ኢነ ሩቃ፣ ሩቅያ ዝግበር ብጀካ ካብ ቁርኣን ወጻኢ ዘሎ ማለት እዩ። ተማኢም ድእሰር ነገር ማለት እዩ። ወቲወላ፣ ቲወላ እውን ክመጸና እዩ መግለጺኡ። እዚ ሰብኣይ ምስ ሰበይቱ ከም ድፋተዉ ዝገብሮም እዩ ዝብልዎ ማለት እዮም። እዚ ኩሉ እዚ ሽርክ እዩ ክብሉ ረሱል ዓለይሂ ሰላቱ ወሰላም ሰሚዐ ይብል። እዚ ኣብ ሪዋየት ኣሕመድ ወኣቡ ዳውድ ኣሎ ማለት እዩ። ወሊዛሊክ ብዛዕባ እዚ እውን ድሕሪ ኣብቲ ድመጽእ ዘሎ ኣርእስታት እዚ ናይ ተማኢም ቲወላ ዝብል ትንታኒኡ ብዝያዳ እውን ክመጸና እዩ ማለት እዩ። ኣብዛ ኣርእስቲ ዘለናያ ግን ዝኾነ ይኹን ተማኢም ድእሰር ከም ዛዕጎል ይኹን ወይ ድማኒ ፈትሊ ይኹን ወይ ድማኒ ሩቅያ ካብ ሸርዒ ወጻኢ ዝኾነ፣ እዚ ኩሉ እዚ ብዛዕባኡ ድመጸ ኣብ ሸሪዓ ኢና ንርኢ ዘለና። ዓብዱላህ እብኒ ዑከይም ዝተባሃለ ድማኒ፣ ዓብዱላህ እብኒ ዑከይም ኣድረከ ነቢ ዓለይሂ ሰላቱ ወሰላም፣ ንረሱል ዓለይሂ ሰላቱ ወሰላም ኣርኪብዎም እዩ። ላኪነሁ ለም የስቡት ለሁ ሰማዕ ሚነ ነቢ፣ ካብ ረሱል ዓለይሂ ሰላቱ ወሰላም ግን ክዛረቡ ከለዉ ኣይሰምዐን። ልክዕ ኣብቲ ደርከበሎም እዩ ንረሱል ይብሉ። ፈየኩኑ ተሕዲሱሁ ዓን ረሱል ሚን ባቢል ሙርሰል፣ ያዕኒ ካሊእ ሰብ ደኣ ዝበልዎ ድሰምዐ ማለት እዩ። ሊኣነሁ ለም የስማዕ ሚነ ነቢይ ሰለላሁ ዐለይሂ ወሰለም። ወሊዛሊክ ዓን ዓብዱላህ ብኒ ዑከይም መርፉዓን ኢሎም እዮም ድዝክርዋ እዛ ሓዲስ እዚኣ። እንታይ ኢሎም? መን ተዓለቀ ሸይኣን ውኪለ ኢለይሂ። መን ተዓለቀ ሸይኣን ውኪለ ኢለይሂ። እንተ ደኣ ሓደ ሰብ ዝኾነ ይኹን ነገር ኣሲሩ ስኒ፣ ኣብ ነፍሱ ድዩ ወይ ኣብ መኪንኡ ድዩ ወይ ኣብ ገዝኡ ድዩ እንተ ደኣ ኣንጠልጢሉ መከላኸሊ ክኾነኒ ኢሉ፣ ተሚማ ድዩ፣ ሕርዚ ድዩ፣ ወይ ድማ ንዕንቂ ድዩ፣ ወይ እውን ፈትሊ ይኹን፣ ዝኾነ ይኹን መከላኸሊ ኢሉ ካብ ዓይኒ ሰብ፣ ካብ ሓሳድ ኢሎም ዝገብርዎ ኣሎ። ካብ ቀደም ዝነበረ እዩ። ብዙሕ ግዜ እውን እንዳማዕበለ ይኸይድ እዚ ጉዳይ እዚ ማለት እዩ። ሰብ ክጥንቀቐሉ ዘለዎ ንተውሒድ ዝነክእ እዩ ማለት እዩ። ኢሎም ነቢ ዓለይሂ ሰላቱ ወሰላም፣ እንተ ደኣ ሓደ ሰብ ከምዚ ዓይነት እዚ ኣሲሩ ስኒ፣ ውኪላ ኢለይሂ። እታ ተኣስራ ዘለኻ እንታይ እያ መከላኸሊት ክትኮነኒ ኢልካ እንዲኻ? ረቢ እዩ ዝከላኸል ነይሩ። ንስኻ ግን ንሳ ክትከላኸለኒ ኢልካ ንዓ እንተ ደኣ ጌርካያ፣ ናብኣ ተወኪልካ፣ ውኪላ ኢለይሂ፣ ረቢ ድማ ናብኣ ይገድፎ ኢሎም። ወከለሁ ላሁ ኢላ ማ ተዓለቀ ብሂ፣ ናብታ ዝተጸጋዕካያ ናብኣ ይገድፈካ ረቢ። ወሃዚህ ዕቁበቱን ሚነላህ ሱብሓነሁ፣ ረበል ዓለሚን መቕጻዕቲ ዘውርዶ ዘሎ ማለት እዩ። ኢሃነተን ለሁ ሚነላህ፣ ሊኣነ ላሀ ኢዛ ተኸላ ዓንሁ ወወከለሁ ኢላ ገይሪሂ ሃለክ። ናብ ረቢ ክትጽጋዕ ዝግባእካ ንረቢ ስለ ዝገደፍካ፣ ረብል ዓለሚን ድማ ናብቲ ዝተጸጋዕካዮ ኺድ ይብለካ ማለት እዩ። እንተ ደኣ ረቢ ድማ ገዲፉካ፣ ዒናያ ናይ ረቢ፣ ሕፍዝ ናይ ረቢ፣ ሓለዋ ናይ ረቢ ዘይብልካ እንተ ደኣ ኮይንካ ድማ ጠፊእካ ማለት እዩ። ኣማ መን ተወከለ ዓላ ላሂ ዋሕደሁ፣ ናብ ረቢ ዝተጸግዐ ሰብ ግን፣ ፈኢነ ላሃ የተወላ ኣምረሁ። ኣነ ናብ ረቢ እየ ድጽጋዕ፣ ላ ዛዕጎል ኣይገብር፣ ወላ ዕንቂ ይገብር፣ ናብ ዝኾነ ይጽጋዕን እየ እንተ ደኣ ኢልካ ድማ፣ ረበል ዓለሚን ይሕልወካ ማለት እዩ። ናብ ዘይ ረቢ ተተወኪልካ፣ ረቢ እውን ክገድፈካ እዩ። ናብ ረቢ እየ ዝውከል፣ ሓደ ኣላህ ኣለኒ እንተ ደኣ ኢልካ ድማ፣ ረበል ዓለሚን ይሕልወካ። እንተ ደኣ ክኣስር እየ ኢልካ ድማ፣ ድእሰር ነገር ተኾይኑ፣ ወይ ድውከል ነገር፣ ወላ እውን ናብ ቀብሪ ይኹን፣ ወላ እውን ናብ ደሪሕ ይኹን፣ ወላ እውን ናብ ዝኾነ ይኹን፣ ንረቢ ገዲፍካ፣ እዚኦም እዮም ክውከሉኒ እንተ ደኣ ኢልካ፣ ረቢ ድማ ይገድፈካ ናብኦም ማለት እዩ። ረበል ዓለሚን እንተ ደኣ ገዲፉካ ድማ ሓላዊ ዘይብልካ ትተርፍ ማለት እዩ። ላኪን ናብ ረቢ እንተ ደኣ ተወኪልካ፣ ናብ ረቢ እንተ ደኣ ተጸጊዕካ ግን፣ ረበል ዓለሚን፣ ወመን የተወከል ዓለላህ ፈሁወ ሓስቡህ፣ ረቢ ናብኡ ዝተወከለ፣ ረበል ዓለሚን ድማ ንኹሉ ኣኽለልካ ማለት እዩ። ክቡራት ኣሕዋት፣ ፈሃዛ ፊሂ ኸጠሩን ዓዚም፣ እዚ ዓቢ ሓደጋ ዝኾነ እዩ። ወፊሂ ሓሱን ዓላ ኣን ዩዓሊቀ ልኢንሳን ቀልበሁ ቢላህ፣ ወዲ ሰብ ናብ ረቢ፣ እቲ ልቡ ናብ ረቢ ክውጃህ ኣለዎ። ወኣን ያዕተቂደ ኣነሁ ላ የንፋዕ ኢላ ላህ፣ ብጀካ ረቢ ስኒ ዝጠቅም የለን ክትብል ኣለካ። ወላ የዱር ኢላ ላህ፣ ብጀካ ረቢ ድማ ድጎድእ የለን። ወላ የሽፊ ኢላላህ፣ ብጀካ ረቢ ድማ ሽፋእ ዘውርድ የለን። ወላ የርዙቅ ኢላላህ፣ ርዝቂ እውን ዝህብ የለን ብጀካ ረቢ። ኢዘን ከምዚ እንተ ደኣ ኢልካ ናብ ረቢ ጥራሕ ተጸጋዕኻ። ኢዘን ሓዲስ ዓብዱላህ ብን ዑከይም መርፉዓን እንታይ እዩ ድብል ዘሎ? መን ተዓለቀ ሸይኣን ውኪለ ኢለይሂ። ሓደ ነገር ናብ ዘይ ረቢ እንተ ደኣ ተጸጊዑ ረበል ዓለሚን ድማ ይገድፎ ማለት እዩ። ሃዚ ቃዒዳ ዓማ ተዕሙ ኩሉ ሸይ፣ ንኩሉ እያ ትጥቕልል። ናብ ዘይ ረቢ፣ ናብ ክእለትካ ዲኻ፣ ናብ ዓቕምኻ ዲኻ፣ ናብ ሰባት ዲኻ እንተ ደኣ ተጸጊዕካ ረበል ዓለሚን ድማ ክገድፈካ እዩ ማለት እዩ። መን ተዓለቀ ሸይኣን ውኪለ ኢለይሂ። ፈሃዛ ውጁብ ኣተወኩል ዓለላህ እንታይ እዩ ድሕብረና ደሎ? ወዲ ሰብ ስኒ ናይ ግድን ይኾኖ ናብ ረቢ ስብሓን ወተዓላ ክውከል ኣለዎ፣ ናብ ረቢ ስብሓን ወተዓላ ክጽጋዕ ኣለዎ። ወናህዩ ዓን ልእዕትማዲ ዓላ ገይሪላህ፣ እዚ ድማኒ ክልኩል ምዃኑ የረድኣና፣ ናብ ዘይረቢ ተወኩል ክትገብር፣ ናብ ዘይረቢ ክትጽጋዕ። ሰዋእ ኸይር ደሊኻ ድዩ ወይ ድማ ካብ ሸር ፈሪሕካ ድዩስ ናብ ዘይረቢ ክትጽጋዕ የብልካን። ብዛዕባ እዚ ጠብዓን ኣብ ቁርኣን ልከሪም ኣብ ኣሓዲስ ነቢ ሰለላሁ ዐለይሂ ወሰለም ናብ ረቢ ክትውከል ከም ደለካ ብዙሕ ኣለና ማለት እዩ። እታ ተማኢም ትበሃል እንታይ እያ? ሸይኡን ዩዓሊቁነሁ ዓለል ኣውላድ የተቁነ ብሂ ዓልዓይን። እዚ ሕርዚ እዚ መከላኸሊ ክኸውን ኢሎም ንቆልዑት ብዙሕ ግዜ ይኣስሩሎም ማለት እዮም። ላኪን ኢዛ ካነ ልሙዓለቁ ሚን ልቁርኣን ፈረኸሰ ፊህ ባዕዱ ሰለፍ። እዚ ሕርዚ ጌርካ ቁርኣን ኮይኑ ብቁርኣን ብግልጺ ተኸቲቡ ድኸውን ኣብ ቆልዑት ገለገለ ዑለማ እውን ካብቶም ቀዳሞት ሰለፉነ ሳልሕ እውን ደሓን እዩ ብቁርኣን ተኾይኑስ ድበሉ ኣለዉ። ወባዕዱሁም ለም ዩረኺስ፣ ገሊኦም ድማ ላ ኢሎም ማለት እዮም። ወየጅዓልሁ ሚነል መንሂ፣ እኳ ደኣ እዚ ክልኩል እዩ ኢሎም ማለት እዮም። ሊኣኑ እወ ቁርኣን እዩ ነይሩ፣ ላኪን እንተ ደኣ ንቁርኣን እውን ይፍቀድ እዩ እንተ ደኣ ተባሂሉ ይብሉ። ጠብዓን እዚ ጉዳይ እዚ ብዙሕ ነገራት ብዙሕ ሸሪ እውን ክኸፍተልና እዩ። ምኽንያቱ ደይ ቁርኣን እውን ቁርኣን እንዳበለ እውን ሰብ ክገብሩ እዩ ማለት እዩ። ስለዚ ኩሉ ብቁርኣን ይኹን ብዘይ ቁርኣን ይኹን ድንጥልጠል ነገር ገዲፍካ እንታይ ደኣኒ እንዳቀራእካ ነፍስኻ ትደርዝ፣ ከምኡ ድማኒ ንግሆን ምሸትን ድማኒ ሙዓዊዛት፣ ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢን ናስ ክትቀርእ ደለካ እምበሪ ብቁርኣን ወላ እንተኾነ እንተ ደኣ ንቆልዓ እንተ ደኣ ጌርካሉ ብቁርኣን ኢልካ ድማኒ እቲ ቆልዓ ሙምኪን ሽንቲ ቤት ይኣቱ ወይ እውን ተፈቲሓ ትወድቕ፣ ሰብ እውን ክረግጾ ይኽእል። ብዙሕ ኢሃና ስለ ዘለዎ ነቲ ቁርኣን ዘይግባእ ቦታ ስለ ዘውድቆ ደሎ እዚ ጉዳይ እዚ ክትርሕቕ እዩ ደለካ ማለት እዩ። ምናልባሽ እውን ብቁርኣን እዩ እንተ ደኣ ተባሂሉ ብቁርኣን ብዙሕ ሽሩጥን ብዙሕ ጥንቃቄን ክግበረሉ ደለዎ እዩ ማለት እዩ። እዚ ሩቃ ድበሃል ደሎ ድማኒ ትሰመ ልዓዛኢም፣ ሩቃ ድብልዎ ዓዛኢም ይብልዎ እዮም። ወኹሰ ሚንሃ ኣደሊል ማ ኸላ ሚነ ሽርክ። ሩቅያ ክትገብር ፍቁድ እዩ፣ ላኪን እንታይ ካብ ሽርኪ ዝረሓቐ ክኸውን ኣሎ ማለት እዩ። ፈቀድ ረኸሰ ፊህ ረሱሉላህ ሰለላሁ ዐለይሂ ወሰለም ሚነል ዓይኒ ወልሑማ፣ ዓይኒ ሰብ ዘለዎ፣ ዝኾነ ይኹን መስ ዘለዎ ድዩ፣ ሕማም ከምዚ ብርቱዕ ረስኒ ዘለዎ ድዩ፣ ብቁርኣን ጌርካ ክትቀርኣሉ፣ ላኪን ኣብ ሸርዒ ድመጸ ኣለና ማለት እዩ። ኣማ ካብ ቁርኣን ወጻኢ ግን ሩቅያ ክትገብር ወይ ዝኾነ ይኹን ፍሉጥ ዘይኮነ ነገራት ክትገብር ግን እዚ ክልኩል እዩ ማለት እዩ። በዚ ናይ ሩቅያ እንዳተባሃለ ድማኒ ኣብ ብዙሕ ሙንከር ወይ ድማኒ ኣብ ብዙሕ ሙኻለፋ ናይ ሸርዕያ ዝወድቕ ድማኒ ቀሊል ኣይኮነን ማለት እዩ። ስለዚ እዚ ጥንቃቐ ዘድልዮ፣ ረቢ ድፈርሕ ሰብ፣ ከምኡ ድማኒ ሸርዒ ናይ ረቢ ዝፈልጥ ሰብ በቲ መንገዲ በቲ ፍቁድ ዝኾነ ብኡ ክገብሮ ደለዎ እዩ ማለት እዩ። እቲ ወላ ድብልዎ ድማኒ እዚ ሸይ ኣስናዑነሁ የዝዑሙነ ኣነሁ ዩሓቢብ ልመርኣ ኢላ ዘውጅሃ። እዚ ሰብኣያ ምእንቲ ክፈትዋ፣ ሰበይቲ ምእንቲ ክትፈትወካ እንዳተባሃለ ዝግበር እዚ ኩሉ እዚ ካብቲ ናብ ሽርክ ዝወስድ እዩ ማለት እዩ። ወሊዛሊከ ረቡና ዓዘ ወጀል ፈየተዓለሙና ሚንሁማ ማ ዩፈሪቁና ብሂ በይነ ልመርኢ ወዘውጅህ ኢሉ። እቶም ስሕሪ ዝገብሩ፣ እቶም ሰሓርቲ ዝገብርዎ፣ ዝፈጥርዎ ነገራት እዩ ማለት እዩ። ስለዚ ኣስላማይ ካብቲ ድንጥልጠል ነገር፣ ካብ ድእሰር ነገር፣ ካብ ኩሉ ርሒቑ ናብ ረቢ ስብሓንሁ ወተዓላ ጥራሕ ክውከልን ብረቢ ስብሓንሁ ወተዓላ ክድገፍን ክሕገዝን እዩ ዘለዎ። እቲ ቁርኣን ድማኒ ትቐርኦ፣ ንደቅኻ ትቐርኣሎም፣ ሙዓዊዛት ትገብረሎም፣ ከምኡ እውን ቱፍቱፍ እንዳበልካ እውን ነቲ ሱረት ልፋቲሓ ይኹን፣ ቁል ኣዑዙ ብረቢ ልፈለቅ ይኹን፣ ቁል ኣዑዙ ብረቢ ናስ ይኹን፣ ንነፍስኻን ንስድራኻን ክትገብር፣ እዚ ኣብ ሸርዒ ዘሎ እዩ ማለት እዩ። ካብዚ ወፃኢ ግን ዝኾነ ይኹን ሕርዚ ይኹን ዝንጥልጠል ነገራት ግን ካብዚ ክንርሕቕ ኣለና። እዚ ኩሉ እዚ ናብ ሽርኪ ዝወስድ ናይ ሽርኪ መንገዲ ስለ ዝኾነ፣ ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. وصلى الله وسلم على نبينا محمد.